ዓይነቦኣ። ብመብርሂት ወልዳይ፣ መበል 19 ክፋል። ልዕሊ ሰሙን ክትቅጽል ስለ ዘይከኣለት እያ ክትከይድ ዝነቐለት። ተመስገን ሊብያ ብሰላም ከም ዝኣተወ ስለ ዘይፈለጠት፣ ርግኣት ክህብ ኣይከኣለን። ካብ ብቴለፎን ብኣካል ምሕታት ዝሓሸ ኮይኑ ስለ ዝተሰምዓ እያ ድማ፣ ናብታ ጓል ሓወቦኡ እትበጽሖ ቤተሰቡ ዝተበገሰት። ሰናይ ምስኣ ክኸይድ ከም ዝኾነ ሓቢርዋ ብምንባሩ ድማ ብሓባር ነቐሉ። እታ ዝበዝሐ ካብ ዕድሚኣ ኣብ ኻርቱም ዝሐለፈቶ ሮዚና ዝስማ ቤተሰብ ተመስገን፣ ከምቲ ዝተጸበየታ መንእሰይ ኮይና ኣይጸንሓታን። ሒደት ዓመታት ድሕሪ ናጽነት፣ ሱዳን ምስ በዓል ቤታ ምስ ተሰደት፣ ኤርትራ ንምብጻሕ እንተዘይኮይኑ ተመሊሳ ትፈልጥ ኣይነበረትን። ህይወታ ምስ ሱዳናውያን ዝተተሓሓዘ እዩ ዝነበረ። ሮዚና ምስ ክልተ ሱዳናውያን ኣንስቲ ኣብ ምዉቕ ዕላል ስለ ዝነበረት፣ ዘረባኣ እናቐጸለት ምስ ሸዊትን ሰናይን ሰላምታ ተለዋወጠት። ንዕኡ ኣብ በይኑ ክፍሊ ክጸንሕ ብምሕባር ከኣ ሒዛታ ናብ ሳሎን ኣተወት። ሸዊት ንፍርቂ ሰዓታት ዝኸውን ምስ ጸንሐት፣ ሰናይ ኣሰኪፍዋ ክትከይድ ተበገሰት። ነታ ተመስገን ብሰላም ሊብያ ከም ዝኣተወ ዝሓበረታ ሮዚና ድማ፣ ቁጽሪ ቴሌፎን ናይቲ ዘለዎ ቦታ ክትህባ ሓተተታ። ሮዚና ሞባይላ እናጠዋወቐት ቁጽሪ ክትደሊ እንከላ ድማ፣ ሓንቲ ካብተን ሱዳናውያን ብዓረብኛ ተዛረበታ። ሮዚና ናብ ሸዊት ብምጥማት ናይ ኣሉታ ርእሳ ነቕነቐትላ። ሸዊት ብዛዕባኣ ይዛረባ ከም ዝነበራ ስለ ዝተረድአት፣ ስኽፍክፍ ክብላ ጀመረ። በከዳድናኣ የዕልላ ከይህልዋ ሰኪፍዋ፣ ነቲ ወድያቶ ዝነበረት ነዊሕ ክዳን ናብ ታሕቲ ገጻ ሰሓበቶ። እታ ሱዳናዊት እንደገና ምስ ተዛረበታ፣ ሮዚና ናብ ሸዊት ጠመተት። በስ ማዕለሽ፣ እንተ ደስ ኢሉኪ ጀራኒ ትብለኒ ኣላ፣ ናይ ገዛ ስራሕ ትኽእሊ እንተኾንኪ፣ ከምዚ ምጽራይ፣ ምኽሻን፣ ያዕኒ ከምኡታት ነገራት። ሳሕ? ሸዊት ሃንደበት ኮይንዋ እኳ እንተነበረ፣ ክትሕጎስ ግን ኣይደንጎየትን። ስራሕ ክትሓትት ትሓስብ ብምንባራ፣ ኣብ ዘይተጸበየቶ ጥብ ምባሉ ኣገረማ። ደስ ዘይበለኪ ተኾይኑ ማፊ መሽክላ፣ ኣይትሕሰቢ። በለት ሮዚና እሞ፣ ናብታ ሱዳናዊት ብምጥማት ድማ እናተዛረበት እንከላ፣ ኣይ፣ ሃንደበት ኮይኑኒ እምበር፣ ጽቡቕ እምበር፣ ስራሕ ደኣ ጽላእ መዓስ ኮይኑ? በለታ። ብዛዕባ እታ ሱዳናዊት ድማ ክትሓታ ጀመረት። ጀራኒ ሓላታ እያ፣ ያዕኒ ጥዕምቲ። በስ ክልተ ቆልዑ ኣለውዋ ንኣሽቱ፣ 10ን 14ን ዕድሚኦም። ገዛኣ ከማን ወላሂ ጽፉፍ እዩ። በስ መግቢ ከም ናይ ዓድና ኣይኮነን፣ ብዙሕ እያ ትሰርሕ። በለት እናሰሓቐት እሞ፣ ኔራታ ሰራሕተኛ ላኪን ስዑድያ ከይዳ። ወሰኸት። ሸዊት ሕራይ ክትብላ ብልባ ኣይተወላወለትን። ደሞዝ ምስ ሓበረታ ድማ ሓሲባ ክትድውለላ ምዃና ብምንጋር ካብቲ ገዛ ወጸት። ድሕሪ ኣፈወርቂ ንፈለማ እዋን ልባ ንኽትምብርከኽ ኣፍቀደትላ። ልባ ክትከፍት ምስ ወሰነት ዘፍቀረት ኮይኑ እዩ ዝስምዓ። ድሕሪ መስዋእቲ ኣፈወርቂ ምፍቃር ማለት ኣሕሊፍካ ምሃብ ኮይኑ ይስምዓ ስለ ዝነበረ፣ ንፍቕሪ ካብ ዝዕድሙ ሰባት ክትክወል ትብህግ ነበረት። ሽዑ ግን ዝኾነ ቅር ዘብል ስምዒት ኣይወረራን። ህይወት በበይኑ ፈተናታት ሂባ ከተዕርፍ ከም ዘይኮነት ተረዲኣቶ እያ። ዘየቕስን ነገራት ሓደ ድሕሪ ሓደ እናተበራረዩ ክሳብ ግዜ ዕረፍታ ከሰንይዋ ምዃኖም ኣሚና፣ ብፈተነታት ንህይወታ ኣሲራ ከይትሕዛ ወሰነት። ድሮ ሱዳን ካብ እትኣቱ 3 ኣዋርሕ ክትመልእ ቀሪባ ነበረት። ሱዳን ክትኣትዋ እንከላ ከም መሰጋገሪት ዓዲ ሓሲባታ እኳ እንተነበረት፣ ፍቕሪ ሰናይ ግን ጭንቃ፣ ዓቕሊ ጽበታ፣ ፍርሓ፣ ኮታ ኩሉ ኩነታታ ከረስዓ ጀሚሩ ነበረ። ዘይተሸራረፈ ፍቕሪ ተጎዝጒዛ ንህይወት ከተስተማቕራ ካብ እትጅምር ክልተ ሳምንታት ኣሕለፈት። ከም ዝተነፍሐት ባላንቺና ኣብ ሰንፈላል ትንሳፈፍ ከይትህሉ ካብ ምስካፍ ግን ኣየዕረፈትን። ነታ ባላንቺና ዘደየባ ኣየር ከይነፍስ እሞ ኣንፈታ ጠፊእዋ ምስ ኩሉ ኩርናዕ ተጋጭያ ኣብ ዝወደቐቶ ክትዓልብ ምርጫ ኣይነበረን። ሰናይ ናብታ ጽቡቕ ናይ ስራሕ ዕድል ይርከባዩ ዝበላ ሃገረ ደቡብ ሱዳን ጁባ ንክኸዱ ዕርክነት ምስ ጀመሩዩ ከም ሕቶ ኣቕሪብላ። ሸዊት ጁባ ምስ እትኸይድ ብሞያኣ ስራሕ ክትረክብ ከሸግራ ከም ዘይኮነ ይሰሓተቶን። ሰናይ ካብታ ዝነበረታ ብኣየር ናብ ደቡብ ሱዳን ዝወስዱ ኣስራሕቲ ከይተረፉ ክረኽበላ ከም ዝኽእል እኳ እንተሓበራ፣ ክትሰምዖ ግን ኣይመረጸትን። ጉዕዞ መገዲ ዛዚማ ናብ ካልእ ምዕራፍ ህይወት ንኽትሰግር ኣብ ውሳኔኣ ጸንዐት። ወላ እኳ ናይ ሱዳን ህይወታ መቂሩ እንተነበረ፣ መገዳ ከሰናኽላ ግን ኣይፈተወትን። ነስታት 6 ኣዋርሕ እንተሰሪሓ፣ ዝተረፈ ገንዘብ ወሲኻ ባሕሪ ከስግራ ከም ዝኽእል ኣጉዲላ፣ ደሚራ፣ ኣውሪዳ፣ ኣደይባ ገሚታ ነበረት። ብፍላይ ብጉጅለ ኮይኖም ሊብያ ክሰግሩ እንተፈቲኖም፣ እቲ ገንዘብ ብመጠኑ ክሓስር ከም ዝኾነ እያ ፈሊጣ። ፍቕሪ ምስ ሰናይ ጠሚርዋ ኣብ ዝነበረሉ እዋን ግን ምስ ውናኣ ክትጸንዕ እምብዛ ሸገራ። ብፍላይ እቲ ጀሚራቶ ዝነበረት ስራሕ ከድክማ ምስ ጀመረ፣ ጁባ ኸይዳ ብሞያኣ ክትዓዪ ትደፋፋእ ነበረት። ግዳ ስድራ ቤታ ወትሩ ክሻቐሉ ክነብሩ ምዃኖም ኣይጠፍኣን። ልባ ብመገዲ ባሕሪ ኣቢላ ክትከይድ ኣንቂዳ ብምንባራ፣ ፍቕሪ ሰናይ ሓሳባ ክቕይሮ ኣይከኣለን። ንዮሃና ደኣ መርዒናያ እንዲና። በለታ ምስጋና ዝተረፈኣ ገንዘብ ንኽትሕውለላ ምስ ደወለትላ። ሱዳን ካብ እትኣቱ ሽዑ ንሳልሳይ ግዜ እያ ትድውለላ ዝነበረት። ዓዲ ክሳብ ትፈልጥ፣ እቲ ምስ ምስጋና ዝገደፈቶ ገንዘብ ምስኣ ክጸንሓላ እያ ወሲና። ሸዊት ክሳብ ሽዑ ዘይመሕተቲኣ ከሰክፋ እናጀመረ፣ ብትሑት ድምጺ ዕልልታ ደርጓሓቶ። ዮሃና ካብ እትፈልጣ ኣትሒዛ ብዛዕባ መርዓኣ ትዛረብ ስለ ዝነበረት፣ መወዳእትኡ ኣብኡ ምብጻሓ ኣደሰታ። ኣሰይ ዋና ሽኮር፣ ቅንጁጁ ኢላ ዶ ውዒላ እሞ? ከመይ ሓሊፉ ውራይ? ስራሕ በዚሕኪ ንኸውን እምበር። ሓደ ድሕሪ ሓደ ሕቶታት ኣውሓዘትላ። ምስጋና ከም ኣደን ሓፍትን ኮይና ስለ ዝነበረት፣ ኩሉ ሓበሬታ ክትህባ ትሽገር ኣይነበረትን። ግዳ ምስ ነፍሲ ወከፍ ዘረባ ሰሓቕ እናሓወሰት ትምልሰላ ስለ ዝነበረት፣ ገለ ነገር ከም ዘሎ ከተስተብህል ጀመረት። ደሓን ዲኺ ክንድዚ ሰሓቕ? ክትርበጽ ጀመረት። ናይ ደሓን ተበልኩኺ ሕጉስ ሕጉስ እየ ዝብል ዘለኹ። ክትህልዊ ነይርኪ ሸዊት ሓፍተይ። ኣምላኽ ሰናይ ነገር ገይሩልና እዚ ዓመት። ምስጋና ገና ናይ ውራይ ሓጎሳ ዝወጻላ ትመስል ኣይነበረትን። ውራይ ከምዚ ገይሩ ከም ዘሐጉሰኪ እንተዝፈልጥ ደኣ ኣነ እውን ኣብኡ ከለኹ ምተመርዓኹ ነይረ እንድየ። ቀለደት ሸዊት። ኪዲ ንስኺ በይ ትምርዓዊ። ድሕሪ ምባል ንሒደት ካልኢታት ጸጥ በለት እሞ፣ ሰብኣይ ዮሃና ከመይ ጸኒሕኪ እንዳ ኣይትብልና እንዲኺ? ኣብ ምሕታት ግዲ ዝሒላታ ተወከሰታ። ንሳ ደኣ ትፍተዎ እምበር እንታይ ክሓተሉ ጓለይ? ስክፍታ ክስምዓና ጀመረ፣ መለሰት ሸዊት። ምስጋና ብዛዕባ ሰብ ምዝራብ ሓጢኣት እዩ ኢላ ትኣምን ብምንባራ፣ ኣብ ሽዑ በጺሓ ክትዛረብ ምምራጻ ከተሓሳስባ ጀመረ። ምስጋና ክትዛረበሉ ትደሊ ደኣ ከመይ ድዩ ጸኒሕክን? እዛ ናይ ዓንተወይ ሰሓቕ እኮ ናይ ደሓን ኣይትመስልን እያ ነይራ። ሓሰበት። ካብ ወጻኢ ሃገር መጺኦም ዝምርዓዉ ሰብኡት ብዕድመ ዓበይቲ ኮይኖም ከም ዝጸንሑ ዝሕብር ወረታት ብተደጋጋሚ ትሰምዕ ብምንባራ፣ ሰብኣይ ዮሃና እውን ከምኡ ኮይኑ ከይጸንሕ ሰግአት። እንተኾነ፣ እዚ ንምስጋና ኣይመስሓቓን። ዮሃና እውን ምስቲ ትምርዓዎ ሰብኣይ ዝጋነን ናይ ዕድመ ፍልልይ ከም ዘይብሎም ኣዕሊላታ ብምንባራ፣ ምናልባት ነገራት ተቐያይሩ ጸኒሕዋ ከይከውን ጠርጠረት። ኣንቲ ከመይ ድዩ? መመሊሳ ምስሓቓ፣ መመሊሳ ከም እትርበጽ ገበራ። እዋ፣ እንታይ እሞ ክብለኪ እየ? ዝፍተወካ ዓይነት ወዲ። ምስጋና ኣይትላገጽ እንዶ። ዘይትነግርኒ ጓለይ ተሻቕልኒ። ትሻቐሊ ተትኾኒ ቀደም ምደወልኪ እቲ ሌባ። በለት ምስጋና፣ ሓንሳብ ክትሻቐል ክትገድፋ ዝወሰነት እያ ትመስል ዝነበረት። ንዮሃና ደዊለ እኳ ምሕታት ይሕሸኒ እምበር፣ እስኽስ ትነግሪ ኣይትመስልን ኢኺ። ክትበሳጮ ጀመረት ሸዊት። ምንጋርሲ ባዕለይ እየ ዝነግረኪ። በለታ እሞ ቀጺላ። ዮሃና ሓፍትና ምስ ድበ ሓውና ኢና መርዒናያ። ወሰኸት። ንሒደት ካልኢታት ጸጥታ ሰፈነ። ሸዊት ንዝሰምዓቶ ክትኣምኖ ተሸገረት። ትጻወቲ ዲኺ ዘለኺ? ሓተተታ እናተጠራጠረት። ድብን ዮሃናን ክላገጹ እንተዘይኮይኖም ቁም ነገር ክዛረቡ ሪኣቶም ኣይትፈልጥን። ስለ ዝኾነ ኪንዮ ሕውነታዊ ዝኸይድ ፍቕሪ ዝነበሮም ኣይመሰላን። ወይዞም ለያቡ ሰላሕ እንዳበሉ እምበር ተጻዊቶምልና። ኣላደት ሸዊት ክምስታ ሓዊሳ ንድሕሪት ተመሊሳ ክትዝክሮም ምስ ጀመረት፣ ሰሓቕን ጸወታኦምን ተዘከራ። ግዳ ንባዕላ እውን ኣብ ሓሳብ ስለ ዝነበረት ተድህበሎም ኣይነበረትን። እቲ ክምርዓዋ ዝተሓስበ ኸ ደኣ? ሓተተት ምስ ዘከረቶ። ኣይተሰማምዑን ምስኡ ደኣ? ኣሕጺራ መለሰት ምስጋና። ሕጂ ንጁባ ንክኸዱ ነቒሎም ኣለዉ። ንድቢ ሓዉ ኣለዎ ኣብ ጁባ፣ ክቕበሎም እዩ። ናይ ስራሕ ዕድል ኣሎ እዮም ዝብልዎም እሞ ኣይሽገሩን እዮም ዝኾኑ። ምስ ትፈትዎ ሓዳር ዝመስልዎ የለን። ንድቢ ምስ ኣፍቀረት ትገብሮ ይጠፊእዋ ነይሩ። ሕጂ ቅስን ኢላ። ምስጋና ዕላላ ዘቋርጽ ዝመስል ኣይነበረን። ሸዊት ብዝሰማዓቶ ወረ ከናፍራ ምኽዳን ሰኣነት። ናይ ዮሃናን ድብን ሓዳር ንልባ ብሓጎስ መልኦ። ናይታ ትስርሓላ ሱዳናዊት ገዛ ኣብ ኤርትራ ምስ ዝርከባ ንኣሽቱ ሆቴላት ዝዳረግ ኮይኑ እያ ረኺባቶ። ብዝሒ ክፍልታቱ ከይጀመረቶ እንከላ የድክማ ነበረ። ዋላ እኳ ጽሩይ እንተኾነ፣ ካምሲን ግን መእተዊ ይስእን ብዘይምንባሩ፣ ከተጽርዮ የሸግራ ነበረ። እታ ትሰርሓላ ሱዳናዊት ሰላማዊት እኳ እንተነበረት፣ ሓዳራ ገፊሕ ብምዃኑ ግን ንነዊሕ ክትሰርሓላ ዘተባብዓ ኣይነበረን። ጽሬት ምስ ወደአት ናብ ምስትራር፣ ነሱ ምስ ኣጻፈፈት ናብ ክሽነ ክስናጠር፣ ንግሆ ዝኣተወት ኣጋ ምሸት ገዝኣ ትምለስ። ደሞዛ ጽቡቕ ብምንባሩ ነቲ ስራሕ ክትገድፎ ኣይመረጸትን። ዘውጽኣቶ ውጥን ንሽዱሽተ ኣዋርሕ ምስራሕ ስለ ዝነበረ ድማ፣ ዝተረፈ ኣዋርሕ እናጸብጸበት ክትጋደል መረጸት። ክትፍደስ እንከላ፣ ብእንዳ ሮዚና ከይተኣልየት ክትሓልፍ ይኾነላ ኣይነበረን። ገጽ ሮዚና ጥዑም ወረ ኣንጠጥዩ ክጸንሓ እናተሃንጠየት እያ ማዕጾ ትኹሕኩሕ። ግዳ እናሓንሳእ ቅዙን እናሓንሳእ ድማ ዝተሻቐለ ገጽ ደኣ ይቕበላ ነበረ። ተመስገን ሊብያ ካብ ዝኸይድ ሰለስተ ኣዋርሕ፣ ባሕሪ ክሰግር እየ ካብ ዝብለን ድማ ሰሙን ኣቑጺሩ ነበረ። ሰለስተ ኣዋርሕ ንማንም ሰብ ናይ ቋሕ ሰም ግዜ ክኾንኦ ክእላ እየን። ሓድሽ ዜና ንኽሰምዕ ሃንቀው ንዝብል ሰብ ግን ኣኺለን እየን ዝተርፍኦ። መዓልታት እናተተኻኽኣ ክሕምበባ እንከለዋ፣ ሻቕላኣ ክብርኽ ጀመረ። ገለ ሰባት ኣብ ባሕሪ ክልተ ሰሙን ይገብሩ እዮም ክበሃል ሰሚዓ ስለ ዝነበረት ግን፣ ሓንቲ ካብተን መዓልታት ጥዑም ወረ ክትሰምዕ ከም ዝኾነት ክትጠራጠር ኣይመረጸትን። እታ ለይቲ ከም ኩለን ለይትታት ዝነበረት መሲላ ኣይተሰምዓታን። ካብ ድቃስ ዘበራበራ ሕልሚ ክትዝክሮ እኳ ኣይደለየትን። ካብ ሕልሚ ምብርባራ ኣብ ክንዲ ዘሐጉሳ መሊሱ ፍርሃ። እቲ ክትስዕስዖ ዝሓደረት ጓይላ ናይ እንዳመን ምንባሩ ኣይተዘከራን። ኣብ ሕልማ ኣሚና ትፈልጥ ኣይነበረትን። ዋላ እውን ኣዲኣ ገለ ሕልሚ ፈቲሐን ካብ ዝትርጉምኦ የጓንፋ እንተነበረ፣ ሙሉእ ብሙሉእ ኣብኡ ክትምርኮስ ግን ኣይትመርጽን። ኣብ ሽዑ በጺሑ ግን ሕልሚ ራዕዲ እተወላ። ንበይና ክትገብሮ ስለ ዘሸገራ ድማ ነታ ኣብ ጎድና ደቂሳ ዝነበረት ፊዮሪ ነቕኒቓ ካብ ድቃሳ ኣበራበረታ። ወርቂ ተሰሊምካ ምስዕሳዕ እንታይ ማለት እዩ? ዘይከም ሓሲባቶ ዝነበረት ካልእ ትርጉም ክህባ እናተተስፈወት ሓተተታ። ፊዮሪ ባዕጊጋ ብምንባራ ክትምልስ ይትረፍ ኣዒንታ ከፊታ ክትርኢ እኳ ሸገራ። እንታይ ኢልኪ? ናብ ምድቃሳ እናተመልሰት ሓተተታ። ሸዊት እንደገና ክተበራብራ ኣይተሰከፈትን። ደሓን ዲኺ? ደጋጊማ ምስ ነቕነቐታ ናይ ደሓን ከም ዘይኮነት ስለ ዝተረድአት ተጋዲላ ኣብ ዓራት ኮፍ በለት። ኣብ ሕልመይ ኣብ ጓይላ ወርቂ ተሰሊመ ክስዕስዕ ሓዲረ። እንታይ ማለት ኮን ይኸውን? ፊዮሪ ሕልሚ ክትፈርሕ ሪኣታ ኾነ ሰሚዓታ ዘይትፈልጥ ክነሳ ፈውሲ ጭንቀታ ካፈለታ። እንድዒ፣ ወርቂ ደኣ ውላድ ማለት ዶ ኣይኮነን? ክበሃል ሰሚዓ ከተህድኣ ፈተነት። ነተን ናብ ድቃስ ክምለሳ ዝምነያ ዝነበራ ኣዒንታ እናደረዘት እያ ትምልሰላ ዝነበረት። እወይ፣ እንታይ ውላድ ጓለይ? ኣንቲ ዝኽልል ሓወይ ገለ ኮይኑ እዩ ዝኸውን። ድሮ ክትነብዕ ጀመረት። መስመር ቴሌፎን ብቕንያቱ ምቁራጹ ሸቐልቀል ከብላ ጀሚሩ ነበረ እሞ፣ ሕልማ ድማ ተወሳኺ ኾና። ሕልሚ ኣሚንኪ ስቕ ኢልኪ ትብከዪ ሸዊታ? ከተጸናንዓ ፈተነት ፊዮሪ። ሰዓት ክንደይ እዩ ኮይኑ ዘሎ? ናብታ ኣብ ትሕቲ መተርኣሳ እተቐመጣ ቴሌፎና ሃሰስ እናበለት ሓተተታ። ገና ፊዮሪ ሰዓት ከይረኣየት እንከላ ድማ ን5 ርብዒ ጎደል ሞባይላ ተመልኪታ ኣድመጸት ሸዊት። ን1 ሰዓት ሙሉእ ዓቕሊ ክትገብር እምብዛ ሸገራ። ካብ ዓራት ወሪዳ ናብ ካንቸሎ ኣምርሐት። ሰናይ ዝርከቦም ገለ ካብ መዳቕስተን ኣብ ካንቸሎ ዓራት ኣውጺኦም ደቂሶም ነበሩ። ፊዮሪ ደድሕሪኣ ትስዕብ ነበረት። ሕልሚ ፈሪሓ ዘይኮነት፣ ገለ ነገር ውሽጣ ከም ዝነገራ ኣይሰሓተቶን። ሓሳባ ካብ ኣኽሊሉ ሓዋ ኣይረሓቐን። ከስግር እንከሎ ወይ ተቐቲሉ ወይ ተታሒዙ ክኸውን ከም ዝኽእል ገመተት። ክልቲኡ ሓደ እዩ ንዓኣ። ክልቲኡ ቅብጸት እዩ። ኣብ ቀጽሪ ካንቸሎ ብዓቕሊ ጽበት ዘገም ክትብል ጀመረት። ፊዮሪ ቁሩብ ደቓይቕ ጸኒሓ ተጸንበረታ። ሕልሚ ቀለብ ድኻታት ትብሊ ከም ዘይነበርኪ ሸዊታ? እንታይ ኮንኪ ሕጂ ትጃጅዊ? ከተጸናንዓ ፈተነት። ሕልሚ ኣይኮነንሲ። ሕልሚ ደኣ ምስ ተሳእካ ከም ዝሓለምካ ጥራይ ዝዝከረካ። ዓሚቕ ዝኸይድ ስምዒት ኣይገድፈልካን እዩ። ዝሰማዕኽዮ ተለኪ ግዳ ዘይትነግርኒ። እንታይ ክሰሚዕኺ በጃኺ ንገርኒ። ኣዋጠረታ። ዝሰማዕክዎ የብለይን ኣነ። ወሪዱኒ። ሰንበደት ፊዮሪ። እዋይ ዝሓወይ፣ ገለ ኮይኑ ኣሎ። ዘረባኣ ከይወደአት ቴሌፎን ተደወለ። ጻውዒት ናብ ናታ ወይ ናብ ናይ ፊዮሪ ቴሌፎን ብዘይምንባሩ ዝተገደሰት ኣይነበረትን። ሞባይል ናይ ሓደ ካብቶም ኣብ ካንቸሎ ደቂሶም ዝነበሩ እያ ተደዊላ። ድሕሪ ነዊሕ ጻውዒት፣ "ሄሎ" በለ ተቐባሊ። እቲ ድምጺ ናይ ሰናይ ምዃኑ ምስ ፈለጣ፣ ብሓባር ግልጽ በላ። "ሄሎ ሮዚና።" ኣድመጸ ሰናይ።